በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 13 ቅዱስ ሩፋኤል ወርሓዊ በዓል ቅዱስ ሩፋኤልን ኣቡነ ዘርአብሩኽን እዩ። ኣብ መላእ ዓለም ዘለኹም ኩልኹም ቅዱስ ሩፋኤል ሊቀ መላእክት ይሓልኹም። በረከትን ተራዳእነትን ናይ ኣቡነ ዘርአብሩኽን ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ አደይ ልሳን አንደበት ኩንኒ አሜን። መጋቢት 13 ዝኽበሩ ቅዱሳን 40 ሓራ ሰማይ ብሰማዕትነት ዓረፉ። ከምኡውን ዓብይ ቅዱስ መቃርስ ዓብይ ቅዱስ መቃርስ ወይ ከዓ መቃረ ጽድቂ ከም መቃርስ ዝተባሃለሉ ሓለቓ ኩሎም መነኮሳት ልዕሊ 80 ዓመታት ኣብ በረኻ ዝነበረ ኣብ ግብፂ ንዓብይ ገዳም ኣስቄጥስ ዝመስረተ ልዕሊ 50,000 መነኮሳት ይመርሕን ይምግብን ዝነበረ ፍጹም ጻድቅ ኣቦ እዩ። ኣብ 400 ክፍለ ዘመን ኣርዮሳውያን ነዚ ሩህሩህ ዓብይ ኣቦ ብሰንሰለት ኣሲሮም ካብ ግብፂ ናብ በረኻ እስያ ምስ ዓርኩ ምስ ቅዱስ መቃርዮስ እስክንድርያዊ ኣሳደድዎ። ኣብኡ ንክልተ ዓመታት ስቃይ ምስ ተቐበሉ ኣብ ቅድሚ ኣረማውያን ድንቂ ተኣምር ገይሮም ንኣረማውያን ምስ ንጉሶም ኣጥሚቖም እዮም። ኣብታ ዝተሰደዱላ ሃገር ከዓ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኣፀዋውዓ ስሙ ክብሪ ይኹን እሞ ንእመቤትናን ንቅዱሳን ሃዋርያትን ኣእላፍ መላእኽትን ብፍላይ ከዓ ንቅዱሳን ዳዊትን ዮሃንስ መጥምቅን ወንጌላውን ማርቆስን ጴጥሮስን ጳውሎስን ኣኸቲሉ ወሪዱ ተገልጸሎም። ብቅዱስ አንደበቱ ከዓ ናይ ምሕረት ቃል ኪዳን ኣተወሎም። ዓብይ ቅዱስ መቃርስን መቃርዮስን ድሕሪ ናይ 2 ዓመታት ስደትን መከራን ስቃይን ስደት ብዝወጸላ በዛ ዕለት መልአክ ኪሩቤል ብክንፉ ተሰኪሙ ናብ ግብፂ መለሶም። ኣብቲ ወቕቲ ከዓ ንጻድቕ ኣቦና ንምቕባል ልዕሊ 50,000 ዝኾኑ ደቆም መነኮሳት ብዝማሬ ወፁ። እዛ ዕለት ንኣቦና መቃሬ በዓለ ፍልሰቱ እያ። እዝስ ከመይ እዩ እንተበሉ ዓብይ ቅዱስ መቃርስ ምስ ዓረፈ ካብቲ ክቡር ስጋኡ ብዙሕ ተኣምራት ይረአ ነበረ እሞ ናይ ሃገሩ ናይ ሳስዊር ሰባት ክወስድዎ ደለዩ። ሳስዊር ማለት እዚ ቅዱስ ኣቦና ተወሊዱ ዝዓበየላ ወለዱ አብርሃምን ሳራን ዝነበሩላ ቦታ እያ። ኣብ ውሽጢ ግብፂ ከዓ ትርከብ። ኣብ ምድረ ግብፂ ብፍላይ ከዓ ኣብ ገዳማ ኣስቄጥስ ክንዲ ኣባ መቃርስ ዝኣክል ክቡርን ተፈታውን የለን እሞ ሰባት ናይቲ ሃገር ዝነበሮም ኣማራፂ ምስራቅ ነበረ። ምስራቅ ሓጢያት ወላ እንተኾነ ንሳቶም ግን ስለ ፍቕሪ ከምኡውን ንበረከት በረከት ደልዮም ገበርዎ። ናብ ሳዊሮስ ወሲዶም ከዓ ቤተ ክርስቲያን ብስም እዚ ቅዱስ ኣቦና ሃኒጾም ብክብሪ ኣንበርዎ። ኣብኡ ከዓ ንኣማኢቲ ዓመታት ተቐመጠ። ኣብ 700 ክፍለ ዘመን ግን ተንበላት ወይ ከዓ እስላም መጺኦም ነቲ ቤተ ክርስቲያን ኣጥቅዕዎ። በዚ ግዜ ከዓ እቲ ህዝቢ ናይዚ ጻድቕ ኣቦ ዓጽሚ ሒዞሞ ሃደሙ። ኣብ ካልእ ቦታ ከዓ እንደገና ብስሙ ቤተ ክርስቲያን ሃኒጾም ኣብኡ ኣንበርዎ። በዚ ኩሉ ዓመታት ናይ መንፈሳዊ ኣቦኦም ስጋ ዝሰኣኑ ናይ ገዳማ ኣስቄጥስ ቅዱሳን ይሓዝኑን ይጽልዩን ነበር እሞ ልመንኦም ፈጣሪ ሰሚዐ እሞ ኣባ ሚካኤል ሊቀ ጳጳሳት ኣብ ዝነበሩሉ ዘመን ካብቲ ገዳም ንካልእ ተግባር ናብ ሳስዊር ዝተለኣኹ ኣቦው ናብቲ ናይ ዓብይ ኣቦ ቤተ ክርስቲያን ምስ በጽሑ ሰብነቶም ተሃወኸ። ሒዞም ንምውሳድ እንተፈተኑ ክኾነሎም ኣይከኣለን። ምክንያቱ ከዓ ናይቲ ቤተ ክርስቲያን ሓላው ደወል ደው ኢሉ ንኩሎም ህዝቢ ፀውዖም እሞ ፀውዕዎ ስለ ዝነበረ እሞ ህዝብን ገዛኢ እታ ሃገርን እቲ ዝኾነ ምስ ሰምዑ ናይዚ ቅዱስ ኣቦ ስጋ እንተተንኪፍኩም ክንቀትለኩም ኢና ኢሎም ሰይፊ እምኒ ጎመድን ጾርን ሒዞም መጽዎም እሞ እቶም መነኮሳት ግን ጥርሖም ክምለሱ ስለ ዘይፈቐዱ ሙሉእ ለይቲ ከልቅሱን ክጽልዩን
ሓደሩ ፍርቂ ለይቲ ኣብ ዝኾነ ግዜ ድማ ዓቢ ኣባ መቃርስ ብግርማ ወሪዱ ንመኮንን ንምንታይ ናብ ደቀይ ከይከይድ ትኽልክለኒ ኣለኻ ክብል ብራእይ ተቖጥዖ። በዚ ምኽንያት ከዓ መነኮሳት ናይዚ ቅዱስ ኣቦና ስጋ ተቐበሉ። ህዝቢ ከዓ ብዝማሬን ብማህሌትን ምስ ብዙሕ ንውዓትን ኣፋነውዎም። ዓቢ መቃሬ ናብ ገዳሙ ምስ በጽሐ ከዓ ዓቢ ደስታ ተገብረ። ቅዱሳን ደቁ ካብ መንፈሳዊ ኣቦኦም ተባሪኾም ብኽብሪ ኣንበርዎ። በረኸት ረድኤት ተራዳእነት ናይ ኣቦና መቃሪ ወይ ከዓ መቃርስ ይሕደረና ኣሜን። ከምኡውን 40 ሓራ ሰማዕታት ከምኡውን በዛ መዓልቲ እዚኣ ናይ ቅዱሳን ሰማዕታት ናይ 40 ሓራ ሰማይ ቅዳሴ ቤቶም እዩ። ብስሞም ዝተሰርሐት ቤተ ክርስቲያን ዓቢ ኣቦ ቅዱስ ባስልዮስ በዛ ዕለት ኣኽበራ። ስለኦም ድማ ድርሳናት ደረሰ። በዛ ዕለት በዓሎም ኣኽበረሎም። እዞም ቅዱሳን ኣብ ዘመነ ኣልፊያኖስ ተጋደሉ። ንሱ ድማ ካብ ንጉሰ ነገስት ቆስጠንጢኖስ ካብ መኳንንቱ ሓደ እዩ። ካብ ናይ ኣይሁድ ሃገራት ኣብ ልዕሊ ሓንቲ ኣንግሶ ንክርስቲያን ድማ ክሕልዎምን ከኽብሮምን ኣዚዝዎ ነበረ። ንሱ ግን ናብቲ ሃገር ኣብ ዝበጽሐ ግዜ ንጣዖት ኣምለኸ። ንኹሎም ሰባት ጣዖት ከምልኹ ኣገደዶም። ንብዙሓት ምእመናን ድማ ተንሲኦም ንዕኡን ነቶም ዝረኸሱ ጣዖታቱን ረገሙ። በታ ለይቲ ድማ እዞም 40 ጭፍራታት ናብ መኮንን ከይዶም ብስም ክርስቶስ ምስክር መታን ክኾኑ ነንባዕሎም ተሰማምዑ። ኣብ ግዜ ድቃሶም ድማ ናይ እግዚአብሔር መልአኽ ተገሊጹ ንሰብነቶም ብርትዐ ሃቦም። አንጊሆም ተንሲኦም ድማ ኣብ ቅድሚ እቲ ሓለቓ ጭፍራታት ዝኾነ ኣግሪጎላዎስ ኮይኖም ይቕረታ ኣብ ዝኾነ እግሪጎላዎስ ቆይሞም ብኽብሪ በዓልበት ብስም ዝኾነ ጎይታናን ኣምላኽናን ኢየሱስ ክርስቶስ ተኣመኑ። ኣብ ልዕሊኦም ተቖጢዑ ድማ ኣፈራርሖም። ንሳቶም ግን ኣይፈርሑን። ብዳርባ እምኒ ክቕጥቅጥዎም ኣዘዘ። ኣብ ጥቓ እታ ኣብ ቀረባኦም ዘላ እስር ቤት ናይ ማይ ጉድጓድ ነበረት እሞ ካብ ናይ ዛሕሊ ጽንዓት ዝተለዓለ ድማ ተረግእ እያ። ናብ ውሽጣ ከዓ ክድርብይዎም መኮንን ኣዘዘ። ናብዚ ውሽጢ ኣብ ዝደርበይዎም ግዜ ድማ ካብ ጽንዓት እቲ ዛሕሊ ዝተለዓለ ህዋሳቶም ተቖራረጸ። ካብኣቶም ሓደ ከዓ ፈርሐ። ካብቲ ዓዘቕቲ ኣውፅኡኒ ኢሉ ድማ ወፀ። ናብ እስር ቤት ድማ ኣተወ። ቀልጢፉ ከዓ ሞተ። ዋግኡ ድማ ኣጥፍአ። ዝደለዮ ኣይረኸበን። 40 ኣኽሊላት ኣብ ሰማይ ወሪደን ኣብ ልዕሊ እቶም 39 ሰማዕታት ክቕመጣ ሓንቲ ኣኽሊል ድማ ኣብ ኢድ መልኣኽ ተንጠልጢላ ክትተርፍ ከላ ካብቶም ወታደራት ነዚ ዝረኣየ ካብኡ ተንሲኡ ብጎይታ ኣሚኑ ክዳውንቱ ኣውፂኡ ቅዱሳን ናብ ዘለውሉ ናብቲ ዓዘቕቲ ወረደ። ኣብ ኢድ መልኣኽ ተንጠልጢላ ዝተረፈት ኣኽሊል ድማ ወሰዳ። እዞም መንእሰያት ሰማዕታት ኣብቲ ዓዘቕቲ ኣብ ዝነበረሉ ግዜ ኣዴታቶም የጸናንዕኦምን ይዕግስኦምን ነበራ። ንሳቶም ድማ ብዙሕ ግዜ ደኣ ጸንሑ እምበር ቀልጢፎም ኣይሞቱን። ከሓድያን ድማ ንመሓኻኽልቶም ክሰብሩ ደልዩ ቀልጢፎም መታን ክሞቱ ግን እግዚአብሔር ሽዑ ንሽዑ ነፍሶም ወሰደ። ክሰብርዎም ድማ ኣይተኻኣሎምን። ድሕሪዚ ብእሳት ንስጋኦም ከቃጽሉ ብተሽከርካሪ ጽዒኖም ድማ ወሲዶም ናብ ባሕሪ ክድርብይዎም እቲ መኮንን ንወታደራቱ ኣዘዘ። ምስ ጸዓንዎም ድማ ዘይሞተ ህፃን ረኸቡ እሞ ገደፍዎ። ኣዲኡ ድማ ናብ ውሽጢ እቲ ሰረገላ ክትድርብዮ ተሸኪማቶ ጎየየት። እቶም ወታደራት ድማ ስለ ዘይሞተ ከልከልዋ። ሽዑ ድማ ኣብ መንኮባ ኮሎ ሞይቱ ምስ ቅዱሳን ክኸውን ኣብቲ ተሸንከርካሪ ኣቐመጣቶ። ናብ ከተማ ስብስጥያ ጽዒኖም ወሲዶም ድማ ብእሳት ኣቃጸልዎም። ናብ ባሕሪ ከዓ ደርበይዎም። ድሕሪ እዚ ኣብ ሳልሳይ መዓልቲ ንናይ ሃገረ ስብስጥያ ኤጲስቆጶስ ተገልጸሉ። ከምዚ ድማ በልዎ፣ ናብ እገሌ ወሓዚ ኪድ ንስጋና ክትረክብ ኢኻ እሞ ኣሰኪምካ ኣምጻዮ። ኤጲስቆጶስ ድማ ምስ ካህናት ብለይቲ ተንሲኡ ናብቲ ወሓዚ ክከዱ። ናይዞም ቅዱሳን ስጋኦም ድማ ኣብ ሓደ ቦታ ተኣኪቡ ከም ከዋኽብቲ እናብርሀ ረኸብዎ። ካብኣቶም ሓደ እኳ ኣይጎደለን።
ብኽብሪ ተሰኪሞም ወሲዶም ድማ ኣብ ጽቡቕ ቦታ ብኽብሪ ኣንበርዎም። ዜናኦም ድማ ኣብ 4 መኣዝን ተሰምዐ። ዝኽሮም ድማ ገበሩ። ኣብ ኩሉ ዓለም ከዓ ቤተ ክርስቲያን ተሃነጸሎም። ካብ ስጋኦም ድማ ዓበይቲ ድንቂ ተኣምራት ተገልጹ። ረድኤት በረኸቶም ይሕደረና። ብጸሎቶም እግዚአብሔር ኣምላኽ ይምሓረና። ኣሜን። መጋቢት 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓብይ ቅዱስ መቃርስ ናይ መነኮሳት ኩሉ ሓለቓ ዝኾነ፣ ከምኡውን ቅዱስ መቃርዮስ እስክንድርያዊ፣ ከምኡውን 40 ቅዱሳን ሰማዕታት ካብ ሃገረ ስብስጥያ፣ ቅዱስ ዲዮናስዮስ ጻድቅ ሊቀ ጳጳሳት። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳን ኣቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአቡሩክ ጻድቅ። አሜን። በረኸቶም ይሕደረና፣ ብጸሎቶም ድማ ይደግፈና ይምሓረና። አሜን። ዝወደቐ ዝነጠበ ቃል ኮነ ዜማ ድማ ኩሉ ብኣፈ ቅዱሳን ትጓል መላእክቲ ተኣርመለይ ካብ ፍቕሪ ቅዱሳን ኣይፍለየና። አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚእ ውስተ መንሱት አላድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በስጋኪ እመ እግዚአብሔር ጽባኦ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማሂፀነ ተማጽነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን